ካብ ጁፋ እየ ይብላ። ካበይ? ካብ ጁፋ ኢለያ። ትዕለኒ ያ ያ ይብላ። ጸዊዑ፣ "ኣታ ወዲ ዓረዛ፣ ወዲ ዓረዛ" ብለኒ። ኣነ ዓይነይ ተጸቐጥኩ። ዓይነይ ተጸቐጥኩ፣ ዋላ ምርዳእ ኣቢኒ። ካብኡ እሳ፣ "ኣሃዱ ከመይ ኣሎ?" ብለኒ። "ዋ፣ እንታይ ደኣ ናይ ደገ ትብለኒ ደኣ ካብ ጁባ መጽየ?" ትብል። "ኣንታ ሓፍተይ፣ እዝንኺ እምበር ኣነ ካብ ጁፋ እየ ኢለኪ።" ኣቐዲመ ኣነ ዘፍቀርኩ፣ ብሰንኪ እዚ ስራሕ ኣየፍቀርኩ። ከምቲ ሕትሞ ማይ ምነ ድበሃል፣ እዋ። ናይ ዓረዛ እኳ ሕትሞ ተደይሃለወሲ፣ ብስዋ ግን ፍሉጥ እዩ። ሓንቲ እዮም ደኽድዱ። እዋ። ናይ ዓረዛ ግን ኣንጻር፣ እቶም ንቕድሚት ክኸዱ ዝጸንሑ ተገልቢጦም ድሕሪት። ምኽንያቱ ኣብ ሓደ ዳስ ከባቢ 500፣ 600 ሰባት ክስዕስዑ ይኽእሉ እዮም። ኣብዚ ግን ካብ 100 ይሓልፍኒ ናብዚ። ጀካ ዓረዛ ካልእ ህይወት ደሎ ይመስለንን እዩ። ኣብዚ ሰዓት እዚ ግን ብስፖርት እያ ትፍለጥ ዓረዛ። እዋ። ብፍላይ ቮሊቦል ብደቂ ኣንስትዮ፣ ብእግሪ እውን ደቂ ተባዕትዮ ኣብ ጂነር፣ ኣብ ናይ ትምህርቲ ሳዋ ከይደን እውን ደቂ ዓረዛ ፍሉጣት እየን። ጸባ ደኣ እንታይ ስዋን ቅጫን እናበልዓስ ጎጎ ስዋ ሞታ ስዋ ኣይኮነን። ብዝያዳ እንታይ መስለኪ? እቲ ድልየት እዩ። ንድኾነ ድልየት እዩ። ሓፍተይ ጥራይ ምጥራየ፣ ሓፍተይ ጥራይ ምጥራየ፣ ሓፍተይ ጥራይ ምጥራየ ይብለኪ። እሺ ኮርሲ፣ ንምንታይ ኢልኪ ዲኺ፣ ክበጽሓሉ እየ ኢልክን ዲኺ ግዝኣለይ ኢልክን? ኣንታ ወደይ፣ ቀልቢ ኣለካ ድዩ? ኣንዳ ኣበይ ኮይነ ክበጽሓሉ? ክጸብሓሉ እየ ኢለካ። ተገምጢላታ። እወ። ኣነ ዝገርመኒ ናይዛ ጓል ዒንዳታት፣ ኣነ ዝገርመኒ ናይዛ ጓል ዒንዳታት፣ I love you ትብለኒ፣ ወረዳ መዓት ኣፍቂረ ትብለኒ፣ ወረዳ መዓት። ሕጂ ብውሕዱ ከባቢ 80,000 ህዝቢ ነብር ህዝቢ። ኣብ ንኡስ ዞባ ወ። ሕጂ ዓረዛ ክንብል ተኾይና፣ ምምሕዳር ዕጣን ዘርአ ዝበሃል ኣሎ። ዕጣን ዘርአ ልዕሊ 10 ዓድታት ጠርነፈ ማለት እዩ። ኣብቲ ውሽጢ እታ ዓዲ? እወ፣ እታ ዕጣን ዘርአ ትበሃሲ ከባቢ ልዕሊ 10 ዝኾነ ዓድታት ጠርነፈ ዕጣን ዘርአ ይበሃል። ኣፈልባ ድበሃል ከዓ ከምኡ። ኣፈልባ። ቆላ ሰረ ድበሃል ከምኡ ኣሎ። ኣብ ውሽጡስ ነናቱ ነናቱ፣ እወ። ሕጂ ንኣብነትሲ ዓዲ ጉልቲ፣ ኣሸብሽረ፣ ኣንቆጾ፣ ኣሳምራ። ከባድ እያ። ብጣዕሚ። ሕጂ ነዚኣቶም ኣብኡ ከለኻ ተዘኻኽሮም። ማዕረ ከምዚ ዲና ስጋብ ማስ ሜድያ ድዛረቡልና ኢና ጠፊእና ተኸዊልና ክብሉ ይኽእሉ እዮም። ኣዕሩኽቲ ኣለዉ፣ ደቂ ዓዲ ኣለዉ፣ ደቂ ሃገር ኣለዉ። ከም ደሎ፣ 100 ሚእታዊት እየ ዝነግረክ ዘለኹ። ግን እዚ እንታይ ነብሰ ፍትወት ስለ ዘበለ እቲ ኣተዓባቢኡን እቲ፣ ሕጂ እዚ እኮ ንምንታይ ይመስለኪ? እቲ ባህሊ ስለ ዝነበረ እኳ እዩ። እወ፣ እወ። ሕጂ ኣብኡ ኣብቲ ዘንቀ ገለ ምስ ደቀሱ ስለ ዝደኽሙ ይርስዕዎ ነቲ ምጽንጻን ይድቅሱ። ካብኡ ድወድቁ እኳ ኣለዉ። ናብቶም መርዓውቲ ወረ ክወድቁ። እዚኣ ሕማቕ። እወ፣ ኣለዉ። ሕጂ ሓደ እቲ ምጽንጻን እንታይ ኮይኑ ተርፍ ኣሎ መስለኪ? ድንግል ጸኒሓቶ ዶ ኣይጸንሓቶን ንምርግጋጽ። ንኽትፈልጥ። እወ። እንታይ ኢላ ንምባል እኳ እዩ እምበር፣ ካልእ ስለ ዝኾነ፣ መቐረት ነይርዎ ኣብ ሰዓቱ፣ ኣብ ግዜኡ።